ፈነወ ኤሪ ቲቪ ንሎሚ ሶኒ 6 መጋቢት ቀትሪ ዝተዳለወ ዜና መሰናድኦ ሒዝናልኩም ቀሪብና ኣለና። ንምክትታልኩም ብኽብሪ ዝዕድም ጴጥሮስ መንግስቴ፣ ብቐንዲ ነጥብታቱ ድማ ንፍልም። ኣብ ከተማ ኣስመራ ኣከባቢ ንምንጻህ መድሃኒት ናይ ምንጻግ ስራሕ ተኻይዱ። ማዕከን መኸተ ሕማም ኮሮና ቫይረስ ንምስሳን ወፈራታት ይቕጽል ኣሎ። ኣብ ከተማ ኣቑርደት ዋጋታት ዘንሃራ ትካላት ንግዲ ተቐጺዐን። ኣብ መጠን ሓድሽ መልከፍቲ ኮሮና ዝረአ ዘሎ ምንቁልቋል ዘዛኒ ከም ዘይኮነ ተገሊጹ። ኣብ ቻይና ቁጽሪ ምልክታት ኮሮና ቫይረስ ዘይብሎም ሕሙማት ከም ዝዛየደ ተሓቢሩ። ጃፓን ለበዳ ኮሮና ቫይረስ ንምግታእ ህጹጽ ናይ እዋን ሓደጋ ድንጋገ ክትእውጅ ምዃና ተሓቢሩ። ዝኸበርኩም ተኸታተልቲ፣ ንኮሮና ቫይረስን ስጉምቲ ውሸባን ብዝምልከት ኣብ ገዛን ስድራን ክውሰድ ብዛዕባ ዝግብኦ ዝተፈላለየ ስጉምትታት ዕለታዊ ካብ ሰዓት 1:45 ድሕሪ ቀትሪ፣ ማለት ድሕሪ ዜና ዓረብ፣ ዝፍኖን ብቐጥታ ዝመሓላለፍን ሓድሽ መደብ ምኽራዊ ዘተ ጀሚርና ከም ዘለና ንሕብር። ናብ ዝርዝር ዜና ምስ እንሰግር፣ ጨንፈር ሚኒስትሪ ጥዕና ዞባ ማእከል ምስ ምምሕዳር ዞባ ብምትሕብባር ትማሊ 5 ሚያዝያ ኣብ ከተማ ኣስመራ ከባቢ ንምንጻህ መድሃኒት ናይ ምንጻግ ስራሕ ተኻይዱ። እቲ ህዝቢ ብብዝሒ ኣብ ዘዘውትሮ ቦታታት ከባቢ ማርካቶ፣ ዕዳጋ ኣሕምልትን ፍረታትን፣ ቤተ ክርስቲያን ደብረጽዮን ቅድስቲ ማርያም፣ ሜዳ ኤርትራን ዝተኻየደ ናይ ጽሬት ስራሕ ብወለንታውያን መንእሰያት ሰራሕተኛታት እዩ ተሰላሲሉ። ኣብ ጨንፈር ሚኒስትሪ ጥዕና ሓላፊ ጥዕና ኣከባቢ ኣቶ ኣብርሃም በላይ ንኤሪና ኣብ ዝሃቦ ሓበሬታ፣ እቲ ንመናጻጽሂ መድሃኒት ናይ ምንጻግ ስራሕ ንፈተነ በተን ዝተጠቕሳ ቦታታት ከም ተጀመረ ብምግላጽ፣ ኣብ ምስራጽ ባህሊ ጽሬት ተራ ከም ዝህልዎ ኣነጺሩ። ኣብቲ ስራሕ ዝተሳተፉ መንእሰያት ብወገኖም፣ ህዝቢ ብሚኒስትሪ ጥዕና ንዝወሃብ ዘሎ መምርሒታት ተግባራዊ ብምግባር፣ ነብሱ፣ ስድርኡን ሕብረተሰቡን ካብ ሕማም ኮሮና ቫይረስ ክዕቅብ ተላብዮም። እዚ ከምዚ ኢሉ እንከሎ፣ ምንቅስቓስ ሰባትን ተሽከርከርትን ንምግታእ ዝወጸ መምርሒ ትማሊ ሰንበት 5 ሚያዝያ ብሰፊሑ ተተግቢሩ ከም ዝወዓለ ካሜራና ዝሰነደቶ እዩ። ኣብ ውሽጢ ሃገርን ወጻእን ዝነብሩ ዜጋታት ማዕከን መኸተ ሕማም ኮሮና ቫይረስ ንምስሳን ዝገብርዎ ገንዘባውን ዓይነታውን ወፈያታት ይቕጽል ኣሎ። ከካብ ቦትኡ ብመሰረት ዝበጽሐና ሓበሬታ፣ ኤርትራውያን ነበርቲ ኢጣልያ መምርሒ ማሕበራዊ ምፍንታት ፈጢርዎ ንዘሎ ኩነታት ተጻዊሮም፣ ኣብ ውሽጢ ሓጺር እዋን 135,000 ዩሮ፣ ኤርትራውያን ነበርቲ ጀርመን እውን ብተመሳሳሊ 180,000 ዩሮ፣ ኣብ ሪያድ ስዑዲ ዓረብ ዝነብሩ ዜጋታት 171,100 ሪያል፣ ኣብ ኩዌት ዝነብር ኣቶ ሳልማን ፉኣድ ኣልባህ ባሃናይ ድማ 6,000 ዲናር ኩዌት ኣበርኪቶም። ብዘይካዚ ኣብ 16 ንኡሳን ዞባታት ዝሰርሑ 112 ሰራሕተኛታት ህዝባዊ ግንባር ንዴሞክራስን ፍትሕን ዞባ ማእከል ነናይ ሓደ ወርሒ ደሞዞም ብድምር ኣስታት 140,000 ናቕፋ ወፍዮም። ለበዳ ሕማም ኮሮና ቫይረስ ንምግታእ ብደረጃ ሃገር ዝተፈላለየ መምርሒታት ክወጽእ ጸኒሑ ኣሎ። ተግባራውነቱ ንምርግጋጽ ብውህደት ክስራሕ ከም ዝግባእ ነበርቲ ከተማ ባጽዕ ጸዊዖም። ወኪል ኤሪና መሓሪ በላይ ንዘዳለዎ ጸብጻብ ኣዜብ ብርሃነ ከተቕርቦ እያ። ንዓለም ኣሻቒሉ ዘሎ ለበዳ ቫይረስ ኮሮና ኣብ ሃገርና ሳዕቤናቱ ከይዓበየ ንምግትኡ ዝወጸ መምርሒታት ብምልኣት ንኽትግበር ብውህደት ክስራሕን ብስጉምቲ ክስነን ከም ዝግባእ ነበርቲ ከተማ ባጽዕ ገሊጾም። ዘሎ ምንቅስቓስ ዳርጋ ኣይጎደለን ኢኻ ክትብሎ ትኽእል። ብፍላይ ድማ ኣብቲ ኣጋር ማለት እዩ። ዋላ እኳ ንሓደ ሓደ ኣገደስቲ ነገራት ሰብ ወፂኡ ነቲ ናይ መግቢ ኩነታት ንምውሓስ ማለት እዩ፣ ገዚኡ ንኽምለስ ካብ ስድራ ሓደ ሰብ እንተተፈቐደ ወይ ክልተ ሰብ ተፈቒዱ፣ ክሳብ ሕጂ ግን ተግባራዊ ዳርጋ ኣይኮነን ዘሎ። ሰብ ከከም ድሌቱ እዩ ዝንቀሳቐስ ዘሎ። ኣብያተ ትምህርቲ ይኹን ካልእ ኣብያተ ጸሎታት ኩሉ ተዓጽዩ ክንሱ እንድሕር ሰብ ዝንቀሳቐስ ኮይኑ፣ እቲ ሕማም ክንገትኦ ኣይንኽእልን ኢና። فقط نحن كان شغال لنا ونسأله. كما قانون لأفقرته لدولة، يعني، قانون بجهة لقانون ሰዳይት ረካብካ ኩሉ ብትተዓወት ቀድር። እቲ መምርሒታት ንጹርን መሰረታውን እኳ እንተኾነ፣ ኣብ ባይታ ግን ከምቲ ዝድለ ይትግበር የለን ዝበሉ ወሃብቲ ርእይቶ፣ ኣብ ልዕሊ ጥሕሰት ዝፍጽሙ ቅጽበታዊ ኣራሚ ስጉምቲ ምውሳድ ኣገዳሲ ኮይኑ ከም ዝስምዖም ኣብሪሆም። ምዕጻው ኣብያተ ትምህርቲ፣ ኣብያተ እምነትን ትካላት ወሃብቲ ኣገልግሎትን፣ ከምኡውን ምቁራጽ ኣገልግሎት ህዝባዊ መጓዓዝያ ጥራይ ተግባራዊ ኮይኑ ከም ዘሎ ዝሓበሩ እቶም ወሃብቲ ርእይቶ፣ ብእግርን ብብሽክለታን ኣብ ጎደናታት ዝረአ ምንቅስቓስን ምትእኽኻብን ግን ይቕጽል ከም ዘሎ ሓቢሮም። እቲ ህዝቢ ኣስተምህሮ ህብ ኣሎ ለይትን መዓልትን። ዕቱብ ስጉምቲ ክውሰድ ኣለዎ። ግን እዚ ጉዳይ እዚ ንሪኦ ዘለና ተኣኻኺብካ ምኻድ፣ 10 ሻዕ ዝረብ ኣሎ። እቲ ስጉምቲ ስለ ዘይተወሰደ ግን ሸለልትነት ይረአ ኣሎ። መስተዋህደና ኸዓ ብዙሕ ጸገም ከምጻልና ስለ ዝኾነ፣ እቲ ሕማም ንዓና፣ ንደቅና፣ ንስድራና፣ ንሃገርና ክንከላኸል ተኾይንና፣ እዚ ንኸዶ ዘለና ኣካይዳ ፋሕፋሕ ክብል ኣሎ። እቲ ዝበሃል ዘሎ ብማስ ሜድያን ገለን ክነተግብሮ ክንክእል ኣለና። እቲ ሕማም ተቓጻጻልን ቁልጡፍን ምዃኑ በቲ ሚኒስትሪ ጥዕና ይኹን በቲ ዝካየድ ዘሎ ጎስጓሳት ይንገርን ይሕበርን ኣሎ። እቲ ሓበሬታታት ግን ከመ ቅጽበት ህዝቢ ይጥቀመሉ ኣሎ ኢለ ክዛረብ ክደፍር ኣይክእልን። ክንምክቶ እንተ ደኣ ኮይንና፣ ሓደ እቲ መምርሒ ክንትግብሮ ክንክእል ኣለና። ኣብ ዋጋታት ዝረአ ናህሪ እውን ክሳብ ሕጂ ግቡእ ኣቓልቦ ዝተዋህቦ ከም ዘይመስል ብምግላጽ ድማ፣ ዝወጸ መምርሒታት ብቕጽበት እንተዘይሰሪሕካሎም፣ ውጽኢታውነቶም ከምቲ ዝድለ ከም ዘይከውን፣ ንተመክሮ ገለ ሃገራት ኤውሮጳ ኣብዚ ናይ ለበዳ ሕማም ኮሮና እዋን ብምጥቃስ ኣረዲኦም። እቶም ወሃብቲ ርእይቶ ኣብ መወዳእታ፣ ብማዕከናት ዜና ዝካየድ ዘሎ ጎስጓሳትን ዝዳሎ ኣነቓቓሒ መደባትን ውጽኢታዊ ስለ ዝኾነ፣ ብዝለዓለ ክድፍኣሉ ተላብዮም። ሚኒስትሪ ንግድን ኢንዱስትሪን ብ21 መጋቢት ብመሰረት ዘውፅኦ መምርሒ፣ ኣብ ከተማ ኣቑርደት ኣብ ዋጋታት ሃለኽቲ ዘይምኽኑይ ወሰኽ ዝገበሩን ንብረት ዝሓቡን ከምኡውን ሚዛን ሕብስቲ ዘጉደሉ ስጉምቲ ከም ተወስደሎም ሓላፊ ኣሃዱ ምቁጽጻር ሕግን ስርዓትን ናይታ ከተማ ኣቶ ተስፋስላሴ ገብረስላሴ ሓቢሩ። ኣብ ልዕሊ ኣርባዓ ትካላት ናይ ምዕሻግ ስጉምቲ ከም ተወስደ ዝጠቐሰ ኣቶ ተስፋስላሴ፣ ኣብ ልዕሊ ካልኦት ድማ ካብ 3,000 ክሳብ 5,000 ናቕፋ ገንዘባዊ መቕጻዕቲ ከም ተበየነ ሓቢሩ። እቲ ውሳነ ብደረጃ ንኡስ ዞባ ዝቖመት ሓይሊ ዕማም ኣብ ዝገበረቶ መጽናዕቲ ዝተመርኮሰ ምዃኑ ብምሕባር ድማ፣ ነጋዶ ካብ ከምዚ ዓይነት ሓላፍነት ዝጎደሎ ኣካይዳ ክቑጠቡ ጸዊዑ። እዚ ከምዚ ኢሉ እንከሎ፣ ለበዳ ሕማም ኮሮና ቫይረስ ንምግታእ ብሚኒስትሪ ጥዕና ዝተዋህበ መምርሒታት ክሳብ ታሕቲ ብምውራድ ትግባሪኡ ብምልኣት ንምርግጋጽ ይስራሕ ከም ዘሎ ዳይሬክተር ሆስፒታል ኣቑርደት ዶክተር ወልዱ ዮውሃንስ ሓቢሩ። ህዝቢ ብዛዕባ እቲ ሕማም ዘለዎ ኣፍልጦ ክብ ንምባልን ሜላታት መከላኸሊ ብግቡእ ንምርዳእን ኣቐዲሙ ጎስጓሳት ከም ተገብረ፣ እዚ ድማ ምስቲ ብማዕከናት ዜና ሃገርና ዝወሃብ ዘሎ ቀጻሊ ሓበሬታ ኣብ ባይታ ዝምስገን ውጽኢት ከም ተረኽቦ ዝሓበረ ዶክተር ወልዱ፣ ሓሓሊፍካ ዝረአ ማሕበራዊ ምትእኽኻባት ብመንገዲ ምምሕዳራት ከባብን ዓበይቲ ዓድን ደው ከም ዝብል ንምግባሩ ብዕቱብ ተታሒዙ ከም ዘሎ ኣብሪሁ። ኣብ ንኡስ ዞባ ኣራዕታ ዝተዋደዳ ትካላት ጥዕና ኣብ ምርግጋጽ ድሕነት ኣዴታትን ህጻናትን ዝምስገን ኣበርክቶ ይገብራ ከም ዘለዋ ኣካያዲ ስራሕቲ ንኡስ ዞባ ኣቶ ማሕሙድ ዓብደላ ሓቢሩ። ኣብ ምምሕዳራት ከባቢ ኣይቶስ፣ ኢግሮሊን ኢዮመንን መደበራት ጥዕና፣ ኣብ ጢዖ ድማ ዘመናዊ ኮማዊ ሆስፒታል ተዋዲዱ ከም ዘሎ ዝጠቐሰ ኣቶ ማሕሙድ፣ ኣብ ርእሲ እቲ ዝህቦ ኣገልግሎት ኣብ ምብራኽ ንቕሓት ሕብረተሰብ ዝጻወቶ ተራ ልዑል ምዃኑ ኣብሪሁ። ንኣገልግሎት ትምህርቲ ብዝምልከት ድማ፣ ስሩዕ ኣገልግሎት ዝህባ ሓንቲ ኣሕዳሪት ቤት ትምህርቲ እትርከበን ካብ መዋእለ ህጻናት ክሳብ ማእከላይ ደረጃ ዝተዘርግሓ 24 ኣብያተ ትምህርቲ ከም ዘለዋ፣ ከምኡውን ብዝተፈላለየ ጠንቅታት ኣብ ግቡእ ዕድሚኦም ትምህርቲ ዘይጀመሩ ተቐቢለን ዘምህራ ክልተ ነቑጣታት ትምህርቲ ኣብ ንጡፍ ኣገልግሎት ከም ዝርከባ ገሊጹ። ብዘይካዚ፣ ማእከል ምምሕዳር እቲ ንኡስ ዞባ ዝኾነት ጢዖ ኣገልግሎት ተንቀሳቓሲ ቴሌፎንን ንውሱን ሰዓታት ኣገልግሎት ኤሌክትሪሲቲን ከም ትረክብ ዝሓበረ ኣቶ ማሕሙድ፣ ኩለን ምምሕዳራት ከባቢ እቲ ንኡስ ዞባ ብናይ ሓመድ ጽርግያ ስለ ዝራኸባ፣ ኣውቶቡስ ክትምደበሎም ምስ ኩባንያ መጓዓዝያ ሓረት ኣብ ምርድዳእ ተበጺሑ ከም ዘሎ ኣፍሊጡ። ሓሓሊፉ ንዝረአ ጸገም ማይ መሰረታዊ ፍታሕ ንምምጻእን ልምዓት ጀራዲን ንምትእትታውን ዲጋታት ናይ ምስራሕ መደብ ከም ዘሎ፣ ድሮ እውን መጽናዕቲ ተወዲኡ ንትግባረ ይጽበ ከም ዘሎ ኣብሪሁ። ኣብ ዞባ ደቡባዊ ቀይሕ ባሕሪ እትርከብ ንኡስ ዞባ ኣራዕታ 10 ምምሕዳራት ከባብን 45 ዓድታትን ዝጠርነፈት ኮይና፣ 22,000 ህዝቢ ኣለዋ። ዝኸበርኩም ተኸታተልትና፣ ዝኾነ ብዛዕባ ሕማም ኮሮና ቫይረስ ሓበሬታ ዝደሊ ወይ ዝህብ ዜጋ ናይ 24 ሰዓታት ነጻ ኣገልግሎት ናብ ዝህብ ቁጽሪ ቴሌፎናት 11 11 11 ወይ ድማ 118፣ ከም ሳልሳይ ኣማራጺ ድማ ናብ 11 33 88 ክድውል ከም ዝኽእል ንሕብር። ዝስዕብ ኣህጉራዊ ዜናታት እዩ። ምክትታልኩም ክትቅጽሉ ደጊምና ብኽብሪ ንዕድም። ሃገራት ኤውሮጳ መጠን ሓድሽ መልከፍቲ ኮሮና ቫይረስ ብመጠኑ ከም ዝጎደለ ኣብ ዝግለጸሉ ዘሎ፣ ኣብታ ቀንዲ ማእከል ናይቲ ለበዳ ኮይና ዘላ ኣሜሪካዊት ከተማ ኒውዮርክ ብ5 መጋቢት ዝተመዝገበ 594 መጠን ሞት ካብቲ ቅድሚኡ ዝተመዝገበ 630 ዝተሓተ ምንባሩ ማዕከናት ዜና ኣቃሊሐን። ፕሬዚደንት ትራምፕ እቲ ተርእዮ ተስፋ ዝህብ ምዃኑ እኳ እንተገለጸ፣ ንኩነታት ሕማም ክትከታተል ዝተመዘዘት ሓይሊ ዕማም ግን እቲ ከፊላዊ ምጉዳል ዘዛኒ ከም ዘይኮነ ብምጥቃስ፣ ዝመጽእ መዓልታት ዝኸበደ ከም ዝኸውን ሓቢሩ ኣሎ። ብዘይካዚ ኣብ ከተማታት ዋሽንግተን ዲሲ፣ ዲትሮይትን ኒው ኦርሊንስን ቁጽሪ ዝተለኽፉ ናብ ኣሰካፊ ደረጃ ክብ ኢሉ ከም ዘሎ እኳ እንተተሓበረ፣ ሓያሎ ክፍለ ሃገራት ኣሜሪካ እቲ እናናሃረ ዝኸይድ ዘሎ መጠን ለበዳ ንምቁጽጻር ተሪር ስጉምቲ ምትእትታው ከም ዘይጀመራ እዩ ዝግለጽ ዘሎ። ኣብ ኣሜሪካ ብኮሮና ቫይረስ ናይ ዝተለኽፉ ቁጽሪ ናብ ኣስታት 337,000፣ በቲ ቫይረስ ናይ ዝሞቱ ድማ ናብ ኣስታት 10,000 ዓሪጉ ኣሎ። ብኻልእ ወገን ኣብ ኢጣልያ ቁጽሪ ብኮሮና ቫይረስ ናይ ዝሞቱ ናብ ኣስታት 16,000 እኳ እንተበጽሐ፣ ብ5 መጋቢት 525 ሰባት ከም ዝሞቱ እንተኾነ ግን፣ እዚ ካብቲ ዕለታዊ ኣብታ ሃገር ክምዝገብ ዝቐነየ ዝተሓተ ምዃኑ ዘነጸሩ ሰብ መዚ ጥዕና፣ እቲ ኩነታት ዘተስፉ እምበር ዘዛኒ ከም ዘይኮነ ገሊጾም። ቁጽሪ በቲ ቫይረስ ዝተለኽፉ ኣብ ኢጣልያ ብ5 መጋቢት ብ4,316 ብምውሳኹ፣ ንጠቕላላ ቁጽሪ ዝተለኽፉ ናብ ኣስታት 129,000 ክብ ኣቢልዎ ኣሎ። እቲ ዘገምታዊ ምንቁልቋል ዘዛኒ ከም ዘይኮነ ዝጠቐሱ ሰብ መዚ፣ ተኣታትዩ ዘሎ ተሪር ስጉምትታት ብዝሓየለ ክቕጽል ምዃኑ እዮም ዝገልጹ ዘለዉ። ኣብ ስጳኛ እውን ቁጽሪ ሓድሽ መልከፍቲ ብኸፊሉ ኣንቆልቂሉ ከም ዘሎ እኳ እንተተገልጸ፣ እቲ ኣሃዝ ኣስታት 132,000፣ ናይ ዝሞቱ ድማ ኣስታት 12,700 ብምብጽሑ፣ ንኢጣልያ ብምብላጽን ንኣሜሪካ ተኸቲላን ካልኣይቲ ዝለዓለ መጠን መልከፍቲ ኮሮና ቫይረስ ተመዝጊቡላ ዘሎ ሃገር ኮይና ኣላ። ኣብ ዝመጽእ መዓልታት ልዕሊ 1 ሚልዮን ተወሳኺ ናይ መመርመሪ ኮሮና ቫይረስ መሳርሒታት ንምትእትታው መደብ ከም ዘሎ ዝሓበረ ቀዳማይ ሚኒስተር ስጳኛ ፔድሮ ሳንቸዝ፣ ለበዳ ኮሮና ቫይረስ ንምቁጽጻር ተኣታትዩ ዘሎ ህጹጽ ናይ እዋን ሓደጋ ድንጋገ ክሳብ ዝመጽእ 26 መጋቢት ክናዋሕ ኣዚዙ ኣሎ። ኣብ ጀርመን ድማ ኣብ ዝሓለፈ 24 ሰዓታት ቁጽሪ ሓድሽ መልከፍቲ ኮሮና ቫይረስ ብምዝያዱ እቲ ኣሃዝ ናብ ልዕሊ 100,000 ክዓርግ እንከሎ፣ ቁጽሪ ናይ ዝሞቱ ድማ ኣስታት 1,600 በጺሑ ኣሎ። ብመሰረት ጥዕናዊ ጸብጻባት ብደረጃ ዓለም ብሕማም ኮሮና ቫይረስ ኣስታት 70,000 ክሞቱ እንከለዉ፣ ልዕሊ 1,276,000 ድማ ተለኺፎም ኣለዉ። ኣብ ቻይና ቁጽሪ ምልክታት ኮሮና ቫይረስ ዘይብሎም ግን ከኣ በቲ ቫይረስ ከም ዝተለኽፉ ናይ ዝተረጋገጹ ቁጽሪ እናዛየደ ብምምጽኡ፣ ነቲ ቫይረስ ምሉእ ብምሉእ ኣብ ትሕቲ ቁጽጽር ንምውዓል ዝካየድ ጻዕርታት ሓድሽ ብድሆ ገጢምዎ ከም ዘሎ ተገሊጹ። ብ5 ሚያዝያ ጥራይ ምልክታት ኮሮና ቫይረስ ዘይተራእዮም ግን ከኣ በቲ ቫይረስ ዝተለኽፉ 78 ሰባት ከም ዝተረኽቡ ዝገለጹ ሰብ መዚ ጥዕና ቻይና፣ እዚ ምስቲ ቅድሚኡ ኣብ ዝነበረ ዕለት ዝተመዝገበ 47 ክነጻጸር እንከሎ ብልዑል መጠን ከም ዝዛየደ ብምጥቃስ፣ ዝካየድ ናይ መመርመሪ ስራሓት ክሕይል ትእዛዝ ኣመሓላሊፎም። እቲ ኩነታት ዘሻቕል ምዃኑ ዝሓበሩ እቶም ክኢላታት ጥዕና፣ ዜጋታት ጥንቃቐ ከሕይሉን ካብ ዘየድሊ ምንቅስቓስ ክሕየቡን ጸዊዖም ኣለዉ። ቻይና ካብ ግዳም ክመጽእ ንዝኽእል ለበዳ እቲ ቫይረስ ንምክልኻል፣ ዜጋታት ካልኦት ሃገራት ናብ ሃገራ ከይኣትዉ እኳ ኣጊዳ እንተላ፣ ዝረአ ዘሎ ሓድሽ መልከፍቲ መብዝሕትኡ ኣብ ካልኦት ሃገራት ተዓጊቶም ድሕሪ ምጽናሕ ኣብ ዝምለስሉ ዘለዉ ዜጋታታ ምዃኑ ይሕበር። ብጠቕላላ ኣብ ቻይና ልዕሊ 81,708 ሰባት ብኮሮና ቫይረስ ከም ዝተለኽፉ ክረጋገጽ እንከሎ፣ ልዕሊ 3,300 ከም ዝሞቱ ጥዕናዊ ጸብጻባት የነጽሩ። እዚ ከምዚ ኢሉ እንከሎ፣ ቀዳማይ ሚኒስተር ጃፓን ሽንዞ ኣበ ነቲ ካብ ዕለት ናብ ዕለት ኣሻቓሊ ዝኸውን ዘሎ ኩነታት ለበዳ ኮሮና ቫይረስ ኣብ ሃገሩ ንምግታእ ሎሚ ኣማሲኡ ህጹጽ ናይ እዋን ሓደጋ ድንጋገ ብምእዋጅ ንምሉእ ምንቅስቓስ ዜጋታት ዝእግድ መምርሒ ከውጽእ ትጽቢት ከም ዝግበር ማዕከናት ዜና የጋውሓ ኣለዋ። ብጠቕላላ ኣብ ጃፓን ልዕሊ 3,500 ብኮሮና ቫይረስ ከም ዝተለኽፉ ዝተረጋገጹ ክህልዉ እንከለዉ፣ 85 ድማ ምስቲ ቫይረስ ብዝተተሓሓዘ ከም ዝሞቱ ጸብጻባት ጥዕና የነጽሩ። ከተማ ቶክዮ እታ ዝለዓለ መጠን መልከፍቲ ኮሮና ቫይረስ ዝተመዝገበላ ምዃና ይሕበር። እዚ ከምዚ ኢሉ እንከሎ፣ ቀዳማይ ሚኒስተር ብሪጣንያ ቦሪስ ጆንሰን በቲ ቫይረስ ከም ዝተለኽፈ ድሕሪ ምርግጋጹ ንዝሓለፈ 10 መዓልታት ተወሺቡ እኳ እንተጸንሐ፣ ምልክታት እቲ ቫይረስ እናዛየደ ብምኻዱ ግን ኣብ ሆስፒታል ተዓቒቡ ጥቡቕ ጥዕናዊ ምክትታል ይካየደሉ ከም ዘሎ ተሓቢሩ። ቀዳማይ ሚኒስተር ጆንሰን ተኸታታሊ መርመራታትን ጥቡቕ ሕክምናዊ ምክትታልን ይካየደሉ ከም ዘሎ ዘነጸረ መንግስቲ ብሪጣንያ፣ ከም መራሒ መንግስቲ እታ ሃገር ኮይኑ ስርሑ ክቕጽል ምዃኑ ኣፍሊጡ ኣሎ። ሓይሊ ኣየር ሊብያ ሱኾይ 22 ዝዓይነተን ሰለስተ ነፈርቲ ውግእ ተቓወምቲ ወቒዑ ከም ዘውደቐ ሓቢሩ። እተን ነፈርቲ ንዒላማታት ሰራዊት መንግስቲ ሊብያ ንምጥቃዕ ኣብ ዝተንቀሳቐሰሉ ከም ተሃርማ ኣዘዝቲ ሓይሊ ኣየር እታ ሃገር ኣፍሊጦም። ይኹን እምበር ብዛዕባ እቲ ጉዳይ ብወገንቶም ተቓወምቲ ዝተዋህበ መግለጺ ዛጊት የለን። ሰራዊት መንግስቲ ሊብያ ዝሓለፈ ክልተ መዓልታት ናብ ተቓወምቲ ነዳድን ኣጽዋርን ንምብጻሕ ከም ዝነቐላ ንዝጠቐሰን ብርክት ዝበላ ዓበይቲ መካይን ከም ዘቃጸለ ዝሕብሩ ጸብጻባት ከም ዘለዎ ይግለጽ። እቲ ሰራዊት ኣብ መጀመርታ ናይዚ ሰሙን እዚ ብዘካየዶ መጥቃዕቲ ኣየር ላዕለዎት ኣዘዝቲ ዝርከቦም ብውሕዱ 20 ዕጡቓት ተቓወምቲ ከም ዝቐተለ እዩ ተገሊጹ። ኣብ መንጎ ሰራዊት መንግስቲ ሊብያን ብጀነራል ኸሊፋ ሓፍተር ዝምርሑ ዕጡቓትን ስምምዕ ምቁራጽ ተኹሲ እኳ እንተተበጽሐ ዛጊት ተግባራዊ ከም ዘይኮነ ይግለጽ። ተቓወምቲ ወገናት ካብ ዝሓለፈ ቀረባ ኣዋርሕ ንከተማ ትሪፖሊ ንምቁጽጻር ሰፊሕ ስርሒታት የካይዱ ከም ዘለዉ ይግለጽ። ሰራዊት ኣፍጋኒስታን ብ4 ሚያዝያ ብዘካየዶ ስርሒት ንላዕለዋይ ኣዛዚ ናይታ ኣብታ ሃገር ዝንቀሳቐስ ዕጡቕ ጉጅለ ዳዕሽ ከም ዝማረኸ ኣፍሊጡ። ብዘይካዚ ኣብቲ ስርሒት 17 ኣባላት ናይቲ ሽበራዊ ጉጅለ ከም ተማረኹ ኣዘዝቲ ሰራዊት ኣፍጋኒስታን ሓቢሮም ኣለዉ። ምምራኽ ኣዛዝቲ ጉጅለ ኣብ ኣፍጋኒስታንን ጎረቤታ ፓኪስታንን ክካየድ ንዝጸንሐ ሽበራዊ መጥቃዕትታት ብኸፊል ከጉድሎ ከም ዝኽእል ሰብ መዚ ኣፍጋኒስታን ይእምቱ። ሽበራዊ ጉጅለ ዳዕሽ ዝሓለፈ ወርሒ መጋቢት ኣብ ከተማ ካቡል ኣብ ልዕሊ ዝርከብ ሃይማኖታዊ ህንጻ ናይ ዝተኻየደን ህይወት 25 ሰባት ዝቐዘፈን መጥቃዕቲ ሓላፍነት ምውሳዱ ጸብጻባት የረድኡ። ሰራዊት መንግስቲ ኣፍጋኒስታን ድሕሪ እቲ መጥቃዕቲ ኣብ ልዕሊ ዳዕሽ ዘካየዶ ስርሒታት ከም ዘስፍሖ ይግለጽ። ኣብ ዞባ ማእከላይ ምብራቕ ብሓፈሻ፣ ዒራቕ ድማ ብፍላይ ከም ተዳኸመ ዝግለጽ ዳዕሽ ኣብ ኣህጉር ኤስያ ብብዝሒ ይንቀሳቐስ ከም ዘሎ ይፍለጥ። ዝኸበርኩም ተኸታተልቲ፣ ነዚ ሰዓት እዚ ዝተዳለወ ዜና መሰናድኦ ኣብዚ ተዛዚሙ ኣሎ። ንስለ ምክትታልኩም እናመስገንኩ፣ ለበዳ ቫይረስ ኮሮና ንምቅላስ ኩሉ ዜጋ ብሓላፍነት ክዋሳእ፣ ብዝተኻእለ መጠን ድማ ርሕቀቱ ክሕሉን ኣእዳዉ ብተደጋጋሚ ክሓጽብን ምዝኽኻር ኣገዳሲ ምዃኑ ንሕብር። ብሩኽ መዓልቲ።